ከመይ ኣለኹም ክቡራት ተዓዘብቲ? Welcome back to my channel። ቫልተር በሃል ወይ ሪመይ ይፅዋዕ ማለት እዩ። ሎማዓንቲ ከዓ ሪኣክሽን ንክንገብር ሓዳሽ ሙዚቃ መፅያ ኣላ፣ ናይ ኤርትራ ሙዚቃ ማለት እዩ። እዚኣ ከዓ ትብል ኤርትራዊ እየ ናይ ምሕረተኣብ ሚኪኤል። ንኺድ ንርኣያ። I hope ገለ ዓይነት ደርፊ ትኸውን፣ ናይ ኤርትራዊ ስለ ዝኾነት ኤርትራዊ እየ ዝብል ዘሎ። ኤይ፣ እንታይ ትፅበ ኣለኻ? ንኺድ ንስማዓያ። ቅድሚ ምጅማርና ግን ትፈልጥዎ ከም ክልተ ነገር፣ ሓንቲ ሳብስክራይብ፣ ሓንቲ ላይክ ግበራ፣ ንሓውኩም ስፖርት ክትገብሩ ናብ ካልእ ደረጃ ምእታን ክንበፅሕ። ቀሪብና 1800 ኣቲና ኣለና፣ ንኺድ ናብ 1000። ፕሊዝ ሳብስክራይብ ግበሩ፣ ሳብስክራይብ እንድሕር ተዘይገበርኩም ኩሉ ግዜ ግን ትሪእዎ ዘለኹም ናተይ ቪድዮ ማለት እዩ። ንኺድ ንርኣያ ሕጂ። ኦኬ፣ ኦኬ። ሓፂረ ነዊሐ ቀይሐ ጸሊመ ረኺበ ስኢነ ሓይለ ደኺመ ናተይ ዝብላ ዋላ ዋላ ኣብ ሕሰማ ሃገር ኣላትኒ ፍጹም ዘይጠዓማ። ኤርትራዊ ኣነ ኤርትራዊ። ሄይ! ኤርትራዊ ኤርትራዊ። ኦ፣ ማን። ገለ ዓይነት ኢንትሮ ከመይ ኢሉ መፅዩ? ገለ ዓይነት መን ረኺበየ ስኢነየ ቀይሐ ጸሊመ። ዋው ዋው መን፣ ገለ ዓይነት ኢንትሮ መን። ኩላናስ ሓደ ኢና ማለት እዩ። ኤርትራዊ ነሳያ ባርኾተይ፣ ኤርትራዊ ነሳያ መንነተይ። Yes. መፀ ተዓዛዘቢ ለቦም ክንበዝሕ መገናዘበይ ኣቦ። እንደገና ንኩልኹም ኣብ ኮመንት ፅሑፍ ዘለኹም ኤርትራዊ ዲኻ ሓቅኻ ዲኻ ገለመለትኩም ዘለኹም፣ ኣነ ኤርትራዊ እየ፣ ኣብ ኣስመራ ተዓብየ። ያ ከምኡ እየ ኣነ፣ ኣብ ኤርትራዊ እየ ብሓፂሩ። ክትሪእኒ ትኽእሉ ኢኹም ናተይ ኢንስታግራም ከይድኩም፣ ናተይ ፋሚሊ ኣለዉ፣ ኩሎም ኣለዉ፣ ክትሪኦ ክትፈልጡን ትኽእሉ ኢኹም ማለት እዩ። እንድሕር ክትፈልጡ እንተደሊኹም ኤርትራዊ ድየ ወይ ኣይኮንኩን። ብዙሓት ኮመንት ገይርኩም ኣለኹም። እዚ ምናልባት እዚ ሕጂ እሱ ሕጂ ንዓይስ ከምኡ ኢልኒስ ኤርትራዊ እየ። ዕረ ዝጠዓሞ ምንባር ዝኸበዶ ወገን ኣለኒ ኩነታትና ዘሰንበዶ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ኤርትራውየ ውድቀታ ሓዘነይ፣ ኤርትራውየ ዓወታ ሓበነይ፣ ሓዘነይ ውድቀታ ሓዘነይ፣ ሓበነይ ዓወታ ሓበነይ። ኣብ ብርሃን ይኹን ኣብቲ ጸላም ነፍሰይ ምምሳል እዩ ዝበኒ ሰላም ዓርደ ዝብሉ ኤርትራ ኸሰላም ወገን ኣለውኒ። ሙቐት ቀለም ሕብሪ ኣለዎ ኤርትራዊ ክብሪ ዓዲ መስጊድ ዓዲ ወግዕን ባህልን ሕግን ደገን ጸግዒ ሓቂ ሓያላን ዘይወግን ኣብ መጽሓፊኡ ክንዲ እንባ ንምንታይ እያ ማይ ገይራ? ሕጊ እንዳባ ኤርትራዊ ኣነ ኤርትራ ምስለይ ያው ዝበልኩ ባህገይ ክምለሰለይ። ኤርትራዊ ኣነ ኤርትራ ምስለይ ያው ዝበልኩ መሰል ክሕለወለይ። ተባኢስካ ትዕረቕ ኢኻ። ኤርትራዊ ውድቀታ ሓዘነይ፣ ኤርትራዊ ዓወታ ሓበነይ፣ ሓዘነይ ውድቀታ ሓዘነይ፣ ሓበነይ ዓወታ ሓበነይ። ኣብ ብርሃን ይኹን ኣብቲ ጸላም ነፍሰይ ምምሳልዩ ዝመኒ ሰላም ዓርደ ዝብሉ ኤርትራ ኸሰላም ወገን ኣለዉ ሙቓት ቀለም ሕብሪ ኣለዎ ኤርትራዊ ክብሪ ዓዲ መስጊድ ዓዲ ወግዕን ባህልን ሕግን ደግን ጸግዒ ሓቂ ምስ ሓያላን ዘይወግን ዓብ መጽሓፍ እዩ ክንዲ እንባ መንበር ኣለኒ ሕጊ እንዳባ ኤርትራዊ ኣነ ኤርትራ ምስለይ ያው ዝበልኩ ባህገይ ክምለሰለይ ኤርትራዊ ኣነ ኤርትራ ምስለይ ያው ዝበልኩ መሰል ክሕለወለይ። Man, what? እዚኣ ነይራ ናይ ምሕረተኣብ ሚካኤል ማለት እዩ፣ ኤርትራዊ። ዋው፣ man፣ እንታይ ክብለኩም ደልየ? ብጣዕሚ መልእኽቲ ዘለዎ ደርፊ እያ። ብጣዕሚ ጽብቕቲ ሞቲቬሽን፣ ከማኻ ኩን እዩ ዝብለካ ማለት እዩ። ከም ኤርትራዊ ኩን እዩ ዘሎ። Man፣ ምሻሎ ገለ ዓይነት ብእውነት ኣብታ ደስ ዝበለትኒ ሕብሪ ኣለዎ ኤርትራ ማለት ድዩ ገለ ዝበለ ኣብኣ ደስ ኢላትኒ ምሻሎ ንእሽተይ። ግን እዚኣ ነይራ። I hope enjoy ጌርኩማ ትኾኑ ናተይ ሪኣክሽን። ደስ ተኢለኩም ላይክ ግበሩ፣ ንሓወኹም ስፖርት ክትገብሩኒ። And subscribe ግበሩ ሓድሽ ተኾንኩም ከዓ። See you next time. Bye.